ኣይሓልፎን እየ ነዚ ደበና እዚ። ተቐባበሎ። ሃሌሉያ። ተቐባበሎ። እግዚኣብሔር መንፈስ ቅዱስ እናፈወሰ ኣብዚ ጉባኤ ይሓልፍ ኣሎ። እናጸናንዐ ይሓልፍ ኣሎ። ናይ እግዚኣብሔር መንፈስ እናተንከፈ ይሓልፍ ኣሎ። እግዚኣብሔር ነታ ትደልዮ ነፍሲ እናረኸበ ኣብ መንጎና ይመላለስ ኣሎ። መን ኣሎ? ኣበይ ኣሎ? ይዛረብ ተሎ። ኢላ ሃዳባጋስ ቦታባዳባባ። መን ኣሎ? ኣበይ ኣሎ? ይዛረብ ተሎ። ብግርማ ብኽብሪ ንየሱስ ዝመስል መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ። ብግርማ ብኽብሪ የሱስ ዝመስል መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ። ብግርማ ብኽብሪ ንየሱስ ዝመስል መን ኣሎ? መን ኣሎ? ናይ እግዚኣብሔር መንፈስ ኣብዚ ኣሎ። ሃሌሉያ። ዘምሮ፣ ዘምሮ፣ ዘምሮ። ንየሱስ ዘኽብር መንፈስ ኣብ መንጎና ኣሎ። ሃሌሉያ። መን ኣሎ? ብግርማ ብኽብሪ ንየሱስ ዝመስል። ኣቦ ክብሪ ንበካ ኣለና፣ ሽምካ ይባረኽ። ንምርዳና ኣብ ሰማያትን ደመናታትን ተወጢሕካ፣ ዘመናት ከይለወጠካ፣ ተን ዘለዓለማውያን ቀላጽምካ ዘርጊሕካየን ስለ ዘለኻ ሽምካ ይባረኽ። በዚ ቀላጽምዚ እግዚኣብሔር ተጸርና ስለ ዘለና፣ በዚ ቀላጽምዚ ምስጋር ስለ ዝኾነልና፣ በዚ ቀላጽምዚ ምስዓር ስለ ዝኾነልና፣ በዚ ቀላጽምዚ ምሕላፍ ስለ ዝኾነልና፣ በዚ ቀላጽምዚ ወእግዚኣብሔር ኣምላኽ ሰማይ ኣብ ቅድሚ ገጽ ጸላእትና መኣዲ ምስራዕ ስለ ዝኾነልና፣ ብኢየሱስ ክርስቶስ ስም ንባርኸካ ኣለና። ስለ ምህላውካ ሽምካ ይባረኽ። እግዚኣብሔር ጸላእትና እናረኣዩ፣ ውድቀትና ዝተመነዩ እናረኣዩ፣ እግዚኣብሔር ስቡሕ መኣዲ ኣብ መንጎና ስለ ዘዳለኻ ሽምካ ይባረኽ። ከማኻ ክኾነልና ስለ ዘይክእል ዘሎ ስለ ዘየሎ እግዚኣብሔር ሽምካ ይባረኽ። ከማኻ ዝኸውነልና ስለ ዘየለ ሽምካ ይባረኽ። ካብ ቀረብትና ንላዕሊ ቀረባ ኢኻ፣ ሽምካ ይባረኽ። ካብ ሓለይትና ንላዕሊ ትሓልየልና ኣምላኽ ኢኻ፣ ሽምካ ይባረኽ። ኣቦና ኢኻ እሞ ሽምካ ይባረኽ። ተሸኪምካና ስለ ዘለኻ ሽምካ ይባረኽ። እግዚኣብሔር ዘለዓለማውያን ቀላጽምካ ኣጸናኒዕናና ስለ ዝኾና ሽምካ ይባረኽ። ካብቲ ካብ ኢድካ ዝወጽእ በረኸት ነፍስና ስለ ዝጸገበት ተመስገን። ኢድካ ስለ ዘይሓጸረትና ሽምካ ይባረኽ። ካብ ኣእዳውካ እግዚኣብሔር ተኣምራት ስለ ዝወጸ ሽምካ ይባረኽ። ካብ ኣእዳውካ ፈውሲ ስለ ዝወጸ ሽምካ ይባረኽ። ካብ ኣእዳውካ ግብሪ ሓይሊ ስለ ዝወጸ ሽምካ ይባረኽ። ካብ ኣእዳውካ ምጽንናዕ ስለ ዝወጸ ሽምካ ይባረኽ። ካብ ኣእዳውካ ንጸላእትና ሕፍረት ስለ ዝወጸ ሽምካ ይባረኽ። ንህዝብኻ ግና ምስጋር ስለ ዝኾነሉ ተመስገን። እግዚኣብሔር ስለ ምህላውካ ሽምካ ይባረኽ። ኣነ ድማ ክሳብ መወዳእታ ዓለም ምሳኻትኩም እየ ዝበልካ ጎይታ፣ ቃልካ ስለ ዘይዓጸፍካዮ ሽምካ ይባረኽ። ኣብ ታሕቲ ወሪድና ከለና ንስኻ ምሳና ኔርካ ኢኻ። ናብ በረኽቲ ምስ ወጻና ድማ ምሳና ኢኻ ንስኻ። ሽምካ ይባረኽ። ንሓይልና ከም ንስሪ ስለ ዝሓደስካዮ ተመስገን። ደጊም ዝሕዘና ስለ ዘየሎ ሽምካ ይባረኽ። ደጊም ዝዓግተና ስለ ዘየለ ሽምካ ይባረኽ። ኣነ እገብር ክኽልክለኒ ዝኽእልከ መን እዩ ዝበልካ እግዚኣብሔር። ሄይ፣ ናይ ስልጣን ኩሉ ጫፍ ንስኻ ኢኻ እሞ ኩሉ ናትካ እሞ ሽምካ ይባረኽ። ዝኽልክለካ ስለ ዘየለ ተመስገን። እግዚኣብሔር ሽምካ ይቀደስ። ስለዚ ዝተናገፈ ህዝቢ ተመስገን። ስለዚ ዝወፀ ህዝቢ ተመስገን። ስለዚ ዝተናገፈ ህዝቢ ተመስገን። ስለ ዝወፀ ህዝቢ ተመስገን። ስለ ዝተሳገረ ህዝቢ ተመስገን። ኣቦ ስምካ ይቀደስ። ኣብዚ ስለ ዘለኻ ተመስገን። ናይ ሰላም ምንጪ ጎይታ ኣብዚ ስለ ዘለኻ ተባረኽ። ኣብ ህላውነትካ ንዓርፍ ኣለና። እግዚኣብሔር መን እዩ ከማኻ? ፈታዊ እኮ ኢኻ እግዚኣብሔር፣ መፍቀሪ እኮ ኢኻ። ሃሌሉያ፣ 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 ሃሌሉያ። ሎሚ ናይ ቃልካ ጠሊ ኣብ መንጎና ይመላለስ። ናይ ቃልካ ተኣምራት ኣብ መንጎና ይመላለስ። ናይ ቃልካ ኣንጉዕ በኢየሱስ ስም ኣብ መንጎና ይመላለስ። ኣብ ቃልካ ተሰዊሩ ዘሎ ድምፂ በኢየሱስ ስም ኣብ መንጎና ይመላለስ። ብቓልካ ካብ ጎዳጉዲ ምውፃእ ይኹን። ብቓልካ ሰንሰለት ምብታኽ ይኹን። ብቓልካ ፈውሲ ይኹን። ቃሉ ልኢኹ ፈውሶም ተባሂሉ። ሎሚ ካብ ማሕደርካ ቃልካ ይምፃእ። እቲ ብዙሕ ዝሽረፍ ቃልካ ኣብ መንጎና በኢየሱስ ስም ይመላለስ። ቃልካ ዘለዎ ኣይወደቐን እግዚኣብሔር። ሎሚ በኢየሱስ ስም ናይ ቃልካ ማዕበላት ይንቀሳቐሱ። ናይ ቃልካ ምንቅስቓስ ይኹን። ህዝብኻ ዘሊሉ ናይ ባህሪ ቃልካ ይእቶ። ንብዙሓት ዘሊልካ ምእታው ክኾነሎም እዩ። ንብዙሓት ዘሊልካ ናብ በረኸት ምእታው ክኸውን እዩ። ንብዙሓት ዘሊልካ ናብ ክብሪ ምእታው ክኸውነሎም እዩ። ማንም ክትንክፎም ዘይጸባበዩ፣ ምስ ረኣይዎ፣ ምስ ተረድእዎ፣ ምስ በረሃሎም ዘሊሎም ዝኣትዉ ብዙሓት እዮም። ጴጥሮስ ናይ እግዚኣብሔር ሰብ ጎይታ ምዃኑ ምስ ኣለለዮ ዘሊሉ ከም ዝኣተወ፣ ሎሚ ዘሊሎም ናብ ክብሪ ዝኣትዉ ሰባት ኣለዉ። ናይ ፈውሲ ኩሉ ርእሲ ምዃኑ ምስ ተረደት፣ ዘሊላ ዘፈር ክዳኑ ምስ ተንኬት፣ ጸገማ ደው ከም ዝበለ፣ ሎሚ ዘሊሎም ዘፈር ናይ ኢየሱስ ዝትንክፉ ሰባት ኣብ መንጎና ኣለዉ። ማንም ክትንክፎም፣ ማንም ክደፋፍኦም ዘየድልዮም ዝተዳለዉ፣ ዝጸሙ፣ ዝተዳለዉ ኣለዉ። ዘሊሎም ነቲ ዘፈር ክትንክፍዎ እዮም። ዘለዓለሞም ክባረኽ እዩ። ዘለዓለሞም ክፍወስ እዩ። ዘለዓለሞም ክሳገር እዩ። ዘለዓለሞም ክናገፍ እዩ። ዘለዓለም ናቶም ዘበለ እውን ከይተረፈ ምስ ምንጋፍ ክኸውን እዩ። ኣቦ ሽምካ ይባረኽ። ካብ ምህላውካ ዝተላዕለ ጸላእትና ይተኣሰሩ። በኢየሱስ ስም ካብ ምህላውካ ዝተላዕለ ንጸላእትና ውርደት ይኹን። ነዚ ጉባኤ ክወግእ ዝተሰርሐ ኣጽዋር ካብ ምህላውካ ዝተላዕለ ብኢየሱስ ክርስቶስ ስም ከንቱ ይኹን። ኣጽዋር ዓመፅ በኢየሱስ ስም ከንቱ ይኹን። ኣጽዋር ጸልማት በኢየሱስ ስም ከንቱ ይኹን። ፍላጻ ዘበለ በኢየሱስ ስም ይቀርሰም። መውግኢ ዘበለ በኢየሱስ ስም ይቀርሰም። መወርወሪያ ዘበለ በኢየሱስ ስም ይቀርሰም። ናይ እግዚኣብሔር ድምፂ ምሳይ ኣሎ። ንብዙሓት ኣብዚ ጉባኤ እዚ ኣብ ኢድ ሳኦላት ዘሎ ፍላጻ ክስሕቶም እዩ። ንኦም ክወግእ ዝተወርወረ ካብቲ ናይ እግዚኣብሔር ህላውነት ዝተላዕለ ንብዙሓት ክስሕቶም እዩ። መንደቕ ክወቅዕ እዩ። ሃሌሉያ። ኣቦ የመስግነካ ኣለኹ። እዚ ጉባኤ እዚ ናይ ሓርነትካ ሽታ ይዓብልኮ፣ መኣዛኻ ይመላለስ። ስለ ኩሉ ህዝብኻ ተመስገን፣ ስለ ኣገልገልትኻ ተመስገን፣ ስለ መዘምራን ሽምካ ይባረኽ፣ ስለ ሽማግሌታት ሽምካ ይባረኽ፣ ስለ ፓስተር ሽምካ ይባረኽ፣ ስለ ኣመሓደርትና ሽምካ ይባረኽ። ጎይታ ኣብዚ ቤት ስለ ዘሎ ኩሉ ጥበብ ሽምካ ይባረኽ። ኣምላኽ ሰማይ ኣብ ዝተፈላለየ ስፍራ ኮይኖም ምሳና ዝካፈሉ ዘለዉ በኢየሱስ ስም በረኸትካ ይለቐቕ፣ ህላውነትካ ይርከቦም። በኢየሱስ ስም በቲ ናትካ መንፈስ ይወሰዱ፣ ይዘረፉ። ኩሉ ክብሪ ንኣኻ ንበካ ኣለና። እልልታን ጭብጨባን ነዚ ጎይታ እዚ። ሃሌሉያ። ኢየሱስ ክርስቶስ ህያው። ሃሌሉያ። ክብሪ ንጎይታ ይኹን። ክብሪ ንኢየሱስ ይኹን። ሃሌሉያ። ኣነ ሓደ ካብቲ ደስ ዝብለኒ ኣብ ህይወተይ ዘሎ ነገር ኣብ ቤት ኣምላኽ ተጋይሸ ኣይፈልጥን እየ። ኣሜን ዲ ጉዳይ። ክብሪ ንኢየሱስ ይኹን። ባቃ ከምዚ 20 ዓመት ኣብዚ ቤተክርስትያን ዝገበርኩ ከምኡ ኮይኑ፣ ዋላ በታ ቀዳመይቲ መዓልቲ እውን ከምኡ እዩ ዝስምዓኒ ነይሩ። ኢየሱስ ክርስቶስ ጎይታ እዩ። ሃሌሉያ። ደስ ኣይብለካን? እስኪ ደስ ዶ ይብለካን በሎ እስኪ። የማን ጸጋም። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። እሺ፣ ሓንቲ ነገር ክትገብሩ ክሓተኩም እየ። ካብ ዘለኹም እንተሲኢኹም ንኽልተ ወይ ንሰለስተ ሰብ ካብኡ ንላዕሊ ተደሊኹም እውን እንቋዕ ደሓን መጻኻ፣ ኣዝየ ዝፈትወካ በልዎ፣ ሰላም በልዎ። ኣብ ጥቓኹም ዘሎ ጥራይ ዘይኮነ። ሃሌሉያ። ጃሎስ ፔርትራቫናስ ኤጃላራባባባጋናማስ። ናብ ቤት ሰላም እንቋዕ ደሓን መጻኻ በሎ። ናብ ቤት ሽሻይ እንቋዕ ደሓን መጻኻ። ናብ ቤት ሕውነት እንቋዕ ደሓን መጻኻ። ናብ ቤት ፍቕሪ እንቋዕ ደሓን መጻኻ። ናብ ቤት መንፈስ ቅዱስ እንቋዕ ደሓን መጻኻ። ሃሌሉያ። ሃሌሉያ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። ቤት እግዚኣብሔር ቤት በረኸት እዩ። ኣሜን። ክብሪ ንጎይታ ይኹን። ፓስተር እንቋዕ ደሓን መጻኹም ዝብለና ይመስልኒ ነይሩ፣ ግን ኣብ ክንዲ ፓስተርን ኣብ ክንዲ ቤተክርስትያንን ኩልኹም እንቋዕ ደሓን መጻኹም ናብ ቤት እግዚኣብሔር። ንኣምላኽ ክብሪ ሃብዎ፣ እግዚኣብሔር ይባረኽ። ሃሌሉያ። ሎማዓንቲ ናይ ኮንፈረንስና ቀዳማይ መዓልቲ እዩ፣ እግዚኣብሔር ይመስገን። ናይዚ ኮንፈረንስ እዚ ኣገልጋሊ ድማ መንፈስ ኣምላኽ እዩ። ካብ ሰብ ተደኣ ተጸቢኹም ኮንኩም ቀልጢፍኩም ቀልጢፍኩም ዩተርን ግበሩ እሞ ናይ መንፈስ ቅዱስ ኣገልግሎት እዩ እዚ። ኣሜን ትብሉ ዲኹም? ኣሜን ትብሉ ዲኹም? ኣነ ከምኡ ኢለዮ ንጎይታ፣ ጎይታ ባቃ ናትካ ግዜ እዩ ዘድልየና እኮ። ኣሜን። ናትካ እዩ ዘድልየና። ክብሪ ንእግዚኣብሔር ይኹን። ኣምላኽ ሰናይ ነገር ክገብረልና እዩ። እግዚኣብሔር ሰናይ ነገር ክገብር እዩ። ሎማዓንቲ ሰዓት 2 ወጋሕታ ምስ ተስኣኹ ኣነ እገብር ክኽልክለኒ ዝኽእል ከ መን እዩ ዝብል ድምፂ መፂኒ። እና ኣብ ስራሕ ክኸይድ እየ ዝዳሎ ነይረ፣ ግን መፂኒ። ወእግዚኣብሔር ኢለዮ፣ መን ክኽልክለካ? ኣሜን። ሎሚ ሓንቲ ነገር ክመኽረኩም እየ። ከም ናይ እግዚኣብሔር ሰባት ማንም ክደፋፍኣኩም ኣይትጸበዩ። ባዕልኹም ዘሊልኩም ክትኣትዉ ኢኹም። እግዚኣብሔር እውን ተዛሪብኒ፣ ዘሊልኩም ክትኣትዉ ኣለኩም። ኣሜን ኣሜን። ንኣምልኾ ዝተገብረልና ጎስጓስ ይኣክል። ኣሜን ኣሜን ዶ? ንኣምልኾ ዝተገብረ ጎስጓስ ይኣክል። ኣታ ኣምልኮ እባ ናይ ምባል ግዜ ይኣክል። ሎሚ ባዕልና ተዳሊና ኢና ንመጽእ። ኣሜን። እግዚኣብሔር ድማ ነታ ትደልዮ ነፍሲ ሰናይ እዩ። ክብሪ ንየሱስ ይኹን። ክብሪ ንጎይታ ይኹን። ህላውነቱ ኣብ መንጎና ኣሎ። ኣሜን። ሓንሳብ ደስ ኢልኩም ብእልልታን ብጭብጨባን ነዚ ኣምላኽ እዚ ክተምልኹ። ሃሌሉያ። ጀስቱራ ሃዳማስ ሳቶባንዳ። ሃሌሉያ። ጎይታ ይባረኽ። ብቐጥታ ናብ ቃል እግዚኣብሔር ክሓልፍ እየ። መጽሓፍ ቅዱስ ሒዝኩም ዘለኹም ካብ ኢሳያስ ምዕራፍ 61፣ ብጣዕሚ ዝፈትዎ ጥቕሲ እዩ። ነዊሕ ግዜ፣ ነዊሕ ዓመታት ከይጠቐስኩ ሓሊፋ ኣይፈልጥን እየ። ምኽንያቱ ናይ መጽሓፍ ቅዱስ ማእከል ኢለ ስለ ዝኣምኖ ማለት። ጎይታ ይባረኽ። ንመጽሓፍ ቅዱስ ሒዙ ዘሎ ምዕራፍ፣ ምዕራፍ 61 ኢሳያስ እዩ። መጽሓፍ ቅዱስ ኩሉ ካብ ጫፍ ናብ ጫፍ ኣብ ትንቢት ኢሳያስ ምዕራፍ 61 ተጠቕሊሉ እዩ ዘሎ። ምኽንያቱ ብዛዕባ እቲ ዝመጽእ፣ ብዛዕባ ክርስቶስ እዩ ዝዛረብ። ክብሪ ንጎይታ ይኹን። ሕራይ መጽሓፍ ቅዱስ ዝሓዝኩም፣ 61 ካብ 1 ክሳብ 3 ዘሎ ሓሳብ ከንብበ። ከምዚ ይብል፣ ንትሑታትሲ ብስራት ከበስር እግዚኣብሔር ቀቢእኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔርን መዓልቲ ሕነ ኣምላኽናን ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ነቲ ናይ ቀደም ዑናታት ክሃንጹ፣ ነቲ ቀደም ዝባደመ ከቖሙ፣ ነተን ካብ ውሉድ ወለዶ ዝዓነዋ ፍሩሳት ከተማታት ክሕድሱ እዮም። ክብሪ ንየሱስ ይኹን። ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ብዝብል ሓሳብ ክንካፈል ኢና። ኣእዋም ጽድቂ። ኣሜን። ኣእዋም ጽድቂ። ስለዚ እዚ ምዕራፍ እዚ ኢሳያስ ናይ እግዚኣብሔር ሰብ ብመንፈስ ኣምላኽ ኮይኑ ዝንበዮ ዘሎ ትንቢት እንታይ እዩ? ብዛዕባ እቲ ዝመጽእ፣ ብዛዕባ እቲ ድሕሪ ብዙሕ ዓመታት ዝግለጽ መሲሕ ወይ ከዓ ብዛዕባ እቲ መድሓኒ እዩ ዝዛረብ ዘሎ። የሱስ ክርስቶስ ጎይታ እውን ኣገልግሎቱ ክጅምር ከሎ ናብቲ ቤት መቕደስ ምስ ኣተወ፣ ከምቲ ልማዶም ድማ ከንብብ ጥቕሉል መጽሓፍ ትንቢት ኢሳያስ ምስ ሃብዎ ገንጺሉ ዘንበቦ እንታይ እዩ እንተ ደኣ ኢልና፣ እዚ ምዕራፍ እዚ እዩ ነይሩ ማለት እዩ። ስለዚ እግዚኣብሔር ቀቢእኒ፣ መንፈስ እግዚኣብሔር ኣብ ልዕለይ፣ ንእሱራት ምፍታሕ ክእውጅ ለኣኸኒ እንዳበለ ብዛዕባ እቲ ተልእኾኡ ክዛረቦም ከሎ ድማ ኣብ ቅድሚ ዓይንኹም ከዓ እዚ ከዓ እንታይ ገይሩ ኣሎ? ተፈጺሙ ኢሉ ኣገልግሎቱ ክጅምር ከሎ ንርኢ ማለት እዩ። ስለዚ ክርስትና ህይወት ብምንታይ እዩ ዝጅምር? የሱስ ክርስቶስ ኣብ ክልተ ቦታ ተፈጸመ ኢሉ ኣሎ። ሓቀይ ዶ? ነዚ ጽሑፍ እዚ ምስ ኣንበቦ ተፈጸመ ኢልዎም ኣሎ። ምስ ተወደአ ኣብ መስቀል ምስ ተንጠልጠለ ድማ ተፈጸመ ኢሉ ክልተ ነገር ክልተ ግዜ ክጠቕሶ ከሎ ንርኢ። ስለዚ ጉዕዞ ክርስትና እንታይ እዩ ተላልና? ብተፈጸመ እዩ ዝጅምር። ክፍጸም ኣይኮንናን ንጓዓዝ። ብተፈጸመ ይጅምር፣ ብተፈጸመ ድማ ይውድእ። ስለ ንሕና ካብ ተፈጸመ ኢና ጀሚርና፣ እግዚኣብሔር ይመስገን። ካብ ተፈጸመ ኢና። ኣሜን። ካብ ጸዲቕኩም፣ ካብ ተቐባልነት ረኺብኩም፣ ካብ ድሒንኩም፣ ካብ ተናጊፍኩም ዝብል ኢና ጀሚርና። ኣሜን ዝብል ሰብ የለን ድዩ? ክብሪ ንየሱስ ይኹን። ካብቲ ተወዲኡ ዝብል ኢና ጀሚርና ዘለና። ተፈጸመ። ናትካ መርገም ፍጻሜ ረኺቡ፣ ናትካ ሕማም ፍጻሜ ረኺቡ፣ ናትካ ውርደት ፍጻሜ ረኺቡ። ምኽንያቱ ኢየሱስ ክርስቶስ ኣብ ክንዳኻ እንታይ ገይሩ ኣሎ? ኣብ መስቀል ስለ ዝወዓለ፣ በቲ ናቱ ውዕለት ንስኻ ሓድሽ ፍጥረት ክትከውን በቂዕኻ ኢኻ። ስለዚ ናይ እግዚኣብሔር ህዝቢ እንታይ ዝገብር? ስለ ተፈጸመ ካብ ዝብል ስለ ዝጀመረ፣ ጸዲቐ ካብ ዝብል ስለ ዝጀመረ፣ ድሒነ ካብ ዝብል ስለ ዝጀመረ፣ ናይቲ ኣትይዎ ዘሎ ህይወት ነገር ከንጸባሪቑ ዝስጉም ማለት፣ ስለ ዝጸደቐ ግብሪ ጽድቂ ይገብር ደኣ እምበር ክጸድቕ ኢሉ ኣይኮነን ዝጓዓዝ። እዚ ሰባኺ እዚ ኣሜን ይፈቱ እዩ እስኪ በሉ ብጥቓኻ ዘሎ። ዋጆስቴላ ባባባባባ። ጽቡቕ ግብሪ ንገብር ክንድሕን ክንጸድቕ ዘይኮነሲ ስለ ዝደሓና፣ እቲ ዘርኢ ኣብ ውሽጥና ስለ ዝኣተወ እዩ። እቲ መንፈስ ክብሪ ኣብ ውሽጥና ስለ ዝኣተወ ናይቲ ኣብ ውሽጥና ዘሎ ነገር ክንነብር ኢና ንጓዓዝ ደኣ እምበር ካልእ ነገር ክመጽእ ኣይኮነን። ኣእዋም ጽድቂ። መን እዮም እዞም ኣእዋም ጽድቂ ዝበሃሉ ዘለዉ? ንምንታይ እግዚኣብሔር ብኣእዋም ዝምስሎም ዘሎ? ንምንታይ ተኽሊ እግዚኣብሔር ኢሉ ይጽውዖም ኣሎ? ኣብ መጽሓፍ ቅዱስ ምሳሌያዊ ኣዘራርባ ኣብ ብዙሕ ቦታታት ተጠቒሱ ኣሎ ብዛዕባ ህዝቢ እግዚኣብሔር ክዛረብ ከሎ። ግን መን እዮም እዞም ኣእዋም ጽድቂ? እንታዎት እዮም? ካበይ ዝመጹ እዮም? ኣብ መጽሓፍ ቅዱስ ክነንብብ ከለና ከምዚ ይብለና፣ ንጎይታ ንየሱስ ክሰግድሉ ከለዉ፣ ዮሃንስ ናይ እግዚኣብሔር ሰብ ብራእይ እናረኣየ ከሎሲ ክሰግድሉ ከለዉ ከምዚ ኢሎሞ፣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽና ዝኾኑ ሰባት ዓዲግካሉ ኢኻ እሞ፣ እዚ ንሕና ነምጻልካ ዘለና ስግደት፣ እዚ ውዳሴ እዚ፣ እዚ ኣምልኾ እዚ፣ እዚ እልልታ እዚ፣ እዚ ጭብጨባ እዚ ክትወስድ ብቑዕ ኢኻ፣ ነቲ ማሕተም ክትፈትሖን ብቑዕ ኢኻ እናበሉ ነቲ ገንሸል ክሰግድሉ ከለዉ ንርኢ። መን እዮም እዞም ኣእዋም ጽድቂ? እዚኦም ብናይ ክርስቶስ ኢየሱስ መስዋዕቲ፣ ብናይ ክርስቶስ ኢየሱስ በጃነት፣ ካብ ጸልማት ናብ ዘገርም ብርሃን፣ ደግነት ናይቲ ካብ ጸልማት ናብ ዘገርም ብርሃን ዘእተዎም ኣምላኽ ክዛረቡ፣ ክነብሩ፣ ክነግሩ መታን ዝተሳገሩ፣ ዝተናገፉ ሰባት እዮም። ናይ እግዚኣብሔር ሰብ ጴጥሮስ ከምኡ ኢልዎ ኣሎ። ሓቂ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ኣምላኽ ክትነግሩ። ኢየሱስ ክርስቶስ ጎይታ እዩ። ኣነ ነጊረኩም እየ፣ ምግያሽ ኣይፈቱን እየ። ሃሌሉያ! ኢየሱስ ክርስቶስ ጎይታ እዩ። እቲ መንፈስ ይሽትተኒ ስለ ዘሎ፣ ሃሌሉያ! ህላውነት ይሽትተኒ ስለ ዘሎ፣ ከም ድሌት እየ ክኸውን፣ ኣይትሓዙለይ። ኣሜን ዶ? ኢየሱስ ጎይታ እዩ። ሃሌሉያ! ክብሪ ሃቦ ነዚ ኣምላኽ። ምንጭብጫብ ተኾይኑ ምሉእ ምንጭብጫብ፣ ሃሌሉያ። እልልታ ተኾይኑ ምሉእ እልልታ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኣየ ጎይታ፣ ኩሉ ስለ ዝወደኡ ከምዚ፣ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ዝተቐበልዎ ዘበሉ፣ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። በቃ። That's it። ምቕባል። እዚ ሰብኣይ እዚ ኣብቲ መልእኽቱ ክዛረብ ከሎ ከምዚ ኢሉ፣ ረኣዩ፣ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ ድማ ኢና። ውሉድ ኣምላኽ ኢኻ፣ ስለዚ መሰል ኣለካ። እንታይ ዝብል መሰል? መንፈስ ኣምላኽ ክትምላእ፣ ሓይሊ እግዚኣብሔር ክትምላእ፣ ክትጽሊ፣ እግዚኣብሔር ድማ ጸሎትካ ክሰምዖ፣ ናብ እግዚኣብሔር ክትምህልል፣ እግዚኣብሔር ድማ ምህልላኻ ክሰምዕ። ኦ፣ መሰል ተዋሂብካ ኣሎ። መን እዩ እዚ ኣእዋም ጽድቂ? ንጎይታ ንየሱስ ዝተቐበሉ እሞ መሰል ዝረኸቡ። መሰል ዝረኸቡ። ሃሌሉያ። ኣይገርመኩም? ኣቕሊሉ እኮ ይምፅዎ በቃ። ብክርስትንኡ ዘይሕጎስ ሰብ ተደኣ ሃልዩ ካብ ሎሚ ጀሚሩ ምሕጓስ ኣብ ውሽጡ ክኣትዎ እዩ። ክብሪ ንጎይታ ይኹን። ብክርስትና ዘይተሓጎሰ ሰብ በቃ ማለት ሓጎስ ዘይምልከቶ ሰብ ክኸውን ኣለዎ። ክርስትና ንየሱስ ኣብ ውሽጥኻ ምእታው ማለት ናይ ደስታ ኩሉ ምንጪ እዩ። ክብሪ ንጎይታ ይኹን። ኣእዋም ጽድቂ። ስለዚ ንምንታይ ኣእዋም ዝብሎም ዘሎ? እንታይ እዮም? እንታይ እዮም? ኣትክልቲ እንታይ እዩ? ኣነ ሓሲበሉ ይፈልጥ፣ ግን እግዚኣብሔር ንልበይ ናብኡ ምስ ወሰዶ ጥራይ ክሓስቦ ጀሚረ። ክብሪ ንጎይታ ይኹን። ስለዚ ኣምላኽ ካብ መጀመርታ ብዛዕባ ኣእዋም ካብ ዘፍጥረት ጀሚርኩም እንዳንበብኩም እንተ ደኣ ኣብ ብዙሕ ቦታታት ብዛዕባ ኣእዋም ተዛሪቡ ኣሎ። ድሓር ክንመጾ ኢና። ግን ኣእዋም ጽድቂ ኢሉ ንምንታይ ጸዲቖም ድሒኖም ተወዲእሎም ገለ ኢሉ ጥራይ ዘይዓጸዎ እንታይ ኮይኑ እዩ? ንምንታይ ኣእዋም ዝብል ኣድጀክቲቭ ወሲኹሉ? ኣእዋም ኣብ ዝተፈላለየ ስፍራ ንክርስቲያን፣ ንክርስትና ህይወት ወኪሎም ተጻሒፎም ኣለዉ። ኣብቲ ግኡዛዊ ምርዳእ ከድና ድሕር ዳሲስናዮ ኣእዋም መዓርግ ናይ ከተማ እዮም። ኣእዋም ዘይብሉ ዓድኹም፣ እተን ኣእዋም ሓፀርቲ ሓፀርቲ እየን። ግን ኣብ ኣትላንታ ተደኣ ኾንኩም ነዋሕቲ ኣግራብ ደስ ዘብለካ እዩ። በቃ እቲ ነዋሕቲ ጎደናታት በቲ ነዋሕቲ ኣእዋም ተሸፊኑ ክትሪኦ ከለኻ ገዛውቲ ብኣግራብ እንዳ ኣግራብ እዩ። በቃ ኣግራብ ናይ ሓደ ከተማ መዓርግ እዮም፣ ጽባቐ እዮም። በቃ ዝዛረብዎ ነገር ኣሎ። ኣግራብ በቃ ካብ ዝተፈላለየ ብከላ ኣየር እኳ ዝከላኸሉ እዮም። ብርቱዕ ውሑጅ ክመጽእ ከሎ ተባህጒጉ ከይከይድ መታን ሃለውቲ እዮም። በቃ ብርቱዕ ፀሓይ መጺኡ ከየጥቅዓካ በቃ ጽላል ይኾኑ። ክገርመኩም ናይ ገለገሊኦም ከዓ በቃ እታ ኣቁፅልቶም መድሃኒት ክሳዕ ዝስራሕ ይኸውን። ኦኬ። ገለገለ ኣግራብ ብጣዕሚ ዓበይቲ እዮም። ብዙሕ ዘመን ከዓ በቃ ነቲ መሬት ሒዞሞ ክትሪኡ ከለኹም ንዕዘብ ማለት እዩ። ብዙሕ ስራሕ ከም ዘለዎም ንርዳእ ማለት እዩ። ድሓር ክመጽእ እየ ንዕኡ። ግን ኣእዋም ጽድቂ ኢልና ኣሎ እግዚኣብሔር። ንሕና ኣእዋም ጽድቂ ኢና። ኣሜን። ስለዚ ኣእዋም እንታይ እዩ እንተ ደኣ ኢልና፣ ቀዳማይ ምሳሌ ናይ ቤተሰብ እዩ። ናይ ቤተሰብ እዩ። እቲ ገረብ ዘርኢ ከም ዘለዎ፣ ከም ዝዓቢ፣ ጨንፈር ከም ዝገብር፣ እቲ ዘርኢ ድማ ካልእ ከም ዝተክል፣ ካልእ ድማ ከም ዝበቁል፣ ከምኡ እንዳበለ እንዳበዝሐ ከም ዝኸይድ ናይ ቤተሰብ ምሳሌ እዩ። ቤተሰብነት እዩ። ንሕና ኸዓ ከምቲ ኣቐዲመ ዝበልኩም ብክርስቶስ ኢየሱስ ናብ ቤተሰብ ኣምላኽ ተጸንቢርና ኢና። ኣሜን። እግዚኣብሔር ኣቦና፣ ንሕና ድማ ውሉዱ ኮይንና ኢና። ኣሜን። ሓንቲ ጥቕሲ ከንብበልኩም እየ። ክብሪ ንየሱስ ይኹን። ሃሌሉያ። ኣብ ኤፌሶን ምዕራፍ 2 ከምዚ ኢሉ፣ እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ስድራ ቤቱ ንኣምላኽ ኢኹም። ብኸመይ? ብክርስቶስ ኢየሱስ። ካብቲ ሓደ ናይ መርገም ቤተሰብ ወፂና፣ ካብቲ ናይ ኣዳም ሞት ወፂና፣ ናብ ናይ ክርስቶስ ኢየሱስ ቤተሰብነት፣ እግዚኣብሔር ኣቦና ናብ ምዃን፣ ንሕና ድማ ውሉዱ ናብ ምዃን ተሻጊርና ኣለና። ጎይታ ኢየሱስ እውን ከምዚ ኢሉ ኣሎ ኣብ ወንጌል ዮሃንስ ምዕራፍ 15፣ ኣብ ገዛ ከድኩም ክተንብቦ ትኽእል ኢኹም። እቲ ጉንዲ ወይኒ ኣነ እየ፣ ጨናፍሩ ከዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ኢሉ። ጎይታ ኢየሱስ ክርስቶስ እንታይ ከም ዝኾነ፣ ንሱ ጉንዲ ከም ዝኾነ፣ ነቲ ጨንፈር ጸይሩ ከም ዘሎ፣ እቲ ጨንፈር ምስቲ ጉንዲ ዘለዎ ርክብ ይዛረብ ማለት። ስለዚ በቃ እቲ ጨንፈርሲ ብዘይቲ ጉንዲ ኣይኮነሉን እዩ። በቃ ከም ፋሚሊ ነገር እዩ። ንስኻ ንቤተሰብካ ኣገዳሲ ኢኻ። ንስኻ ንቤተሰብካ ኣገዳሲ ኢኻ። ቆልዓ ንኣቡን ንኣዲን ኣገዳሲ እዩ። ኣቦን ኣደን ንቆልዑት ኣገደስቲ እዮም። ስለዚ ድማ ምልጋብ ከም ዘሎ፣ ቤተሰብነት ከም ዘሎ፣ ሕብረት ከም ዘሎ ዝምህሩና ፍጥረት ናይ እግዚኣብሔር እዮም ማለት እዩ። ክብሪ ንየሱስ ይኹን። ስለዚ ክርስትና ህይወት እንታይ እዩ? ክርስትና ህይወት ፋሚሊ እዩ። ናይ ፋሚሊ መንፈስ እዩ ኣቲና። ናይ ሓወይ፣ ናይ ሓብተይ፣ ናይ ኣቦይ፣ ናይ ኣደይ ናይ ምባል በረኸት እዩ ኣቲና ዘሎ። ካበይ መጺኡ ዘይትፈልጦ ብክርስቶስ ስለ ዝኾነ ጥራይ ብሉጽ ፍቕሪ ተፍቅሮ። ካበይ መጺኡ ኣይትፈልጦን ኢኻ፣ ዓሌቱ ኣይትፈልጦን ኢኻ። ከምቲ ኣንቶይ ዘንበብናዮ ምዕራፍ 5 ዘሎ ራእይ ዮሃንስ ዘንበብኩልኩም። ተኻሪድካስ ብደምካ ካብ ዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካ፣ ናይ ኣምላኽ ኮይኖም ብክርስቶስ ኢየሱስ በቲ መስዋእቱ በቲ ደም ዝደሓኑ ስለ ዝኾኑ ንሱ ሓወይ ትብሎ ማለት፣ ሓወይ ኢኻ ትብሎ ማለት። መንግስትና ሓንቲ እያ፣ ሃገርና ሓንቲ እያ፣ ደንበና ሓደ እዩ፣ ቤትና ሓደ እዩ፣ ንሕና ሓደ ኢና ትብል። ካብቲ ዝፈላለየና ዘራኽበና ይበዝሕ። ናይ መስቀል ውዕለት ሓደ፣ ናይ ቤተሰብ መንፈስ እዩ በቃ። ክብሪ ንየሱስ ይኹን። ኣብ ዓለም ካበይ ደኣ ኣሎ ዓሌቱ? ብኤኒ መጺኡ፣ ብኤኒ ገይሩ። ኦይ፣ ኣምላኽ ምንጋፍ ሽምካ ይባረኽ እየ ዝብሎ ከም ዝሓስብ ከሎ። ኣነ ነዊሕ ግዜ ኣዕሩኽተይ ምሳይ ዝተጓዓዙ ኣበይ ምዃኑ ዓዶም ዘይፈልጦም ሰባት ኣለዉ። ኣበይ፣ ብኤኒ መጺኦም የዕሩኽተይ እዮም በቃ። ዘመናት፣ ዓመታት ተጓዒዞም ኣለዉ ምሳይ። ኣበይ ዓድኻ? ብኤኒ ኢለዮም ኣይመጸለይኒ በቃ። ብርግጽ እግዚኣብሔር ንሰብ ዝሕጎሰሉ ዓዲ ሂቦ ኣሎ፣ ዘርኢ ሂቦ ኣሎ፣ ዓሌት ሂቦ ኣሎ። እሱ ኣይኮነን እቲ ዘዛርብ ዘሎ። ግን ብክርስቶስ ምስ ኮነሲ ናብ ቤተሰብ ኣምላኽ ኣቲኻ ኢኻ። ኣብ ቤተሰብ ኣምላኽ እንታይ የለን ማለት እዩ? ምፍልላይ የለን ማለት እዩ። ጨዋ የለን፣ ባርያ የለን ማለት እዩ። ሃብታም የለን፣ ድኻ የለን ማለት እዩ። ኩሉ ናይ ሓወይ ናተይ በቃ። እዚ ሰባኺ እዚ ኣሜን ይፈቱ ይበሎ። ኢየሱስ ተበጂና እዩ። ኣሜን። ቤተሰብ ኣምላኽ ኮንኩም ኢኹም። ደጊም ደቂ ዓዶም ንቅዱሳን ኮንኩም ኢኹም። ሃገርኩም ኣብ ሰማይ ኮይኑ እዩ። ኣይገርመኩም? ኣብ ሰማያት ምስ ከድና ናይ ምድሪ ጉዕዞ ምስ ተወደ፣ ጸለምቲ በዚ ኹኑ፣ ጸዓዱ በዚ ኹኑ ድዩ ዝብል እግዚኣብሔር? ድሮ ቀረበ ኣሎ እስኪ። ኢየሱስ ክርስቶስ ጎይታ እዩ። እቲ ፍልልይናሲ ንሱስ መልክዕና እዩ። እግዚኣብሔር ይመስገን። ብዘሎ ቋንቋታት ናትና እዩ፣ ብዘሎ ዓሌት ናትና እዩ፣ ብዘሎ ምድሪ ናትና እዩ። ካብቲ ይምጻእ፣ ካብቲ ይምጻእ፣ በቃ መንግስቲ ኣምላኽ ፍላወር እያ በቃ። ገሊኦም ብጫ እዮም፣ ገሊኦም ጻዕዳ እዮም፣ ገሊኦም ኦራንጅ እዮም፣ ገሊኦም ደስ ይብሉ በቃ። ኣሜን ዶ? ቤተሰብ ኮይንና ኢና። ክብሪ ንጎይታ ይኹን። ስለዚ እዞም ኣግራብ እዚኦም፣ እዞም ኣእዋም እዚኦም እንታይ እዮም ዝምህሩና? ቤተሰብ እዩ ዝምህሩና በቃ። ቤተሰብ ምዃን። እቲ ፍጥረት እኮ ስቕ ኢልኩም ተረኣሪእኩሞስ ይዛረብ እኮ እዩ። ቋንቋ ኣለዎ፣ ኣፍ ኣለዎ እኮ በቃ። ስቕ ኢልኩም ተተዓዚብኩሞስ ይዛረብ በቃ። ክብሪ ንየሱስ ይኹን። ይዛረብ። ግብሩ እግዚኣብሔር ይዛረብ፣ ተግባሩ ይዛረብ። ጎይታ ይባረክ። ስለዚ ንምንታይ እዩ ብኣእዋም ዝምስለና ኣሎ? ፋሚሊ ኢኹም እዩ ዝብለና ኣሎ። ቤተሰብ ኢኹም። ባስ ሰብ ክመጽእ ከሎ ከምቲ ትገብርዎ ዘለኹም ማለት እዩ። ክጋየሽ ኣይንሓድጎን ኢና ማለት እዩ። ጎይታ ባርኩም። ካብ ኣትላንታ ምስ መጻና፣ ካብ ኣትላንታ ከም ዝመጻና የስርጽዕና በቃ። በቃ ብዙ ሰብ ኣጆኹም ብለና፣ እንኳዕ ደሓን መጻኹም ብለና፣ ስራሕ ክረኽበልኩም ብለና፣ ገለኹም ጎይታ ብርኽ የብልኩም። ኢየሱስ ጎይታ እዩ። ፋሚሊ ኮይንና ደስ ኣይብለካ? ኣሜን። እቲ ካልኣይ እንታይ ዝምህረና? ንምንታይ ኣእዋም ዝብለና ዘሎ እግዚኣብሔር? ናይ ምዕባይ ምልክት እዮም ንሳቶም። ናይ ምዕባይ ምልክት። ኣሜን። ናይ ምዕባይ፣ ናይ ልምላሜ፣ ናይ ምውሳኽ፣ ናይ ምጭብጫብ፣ ናይ ምትሳእ። ኦም እንተተቆርጸሲ ተስፋ ኣለዎ ኢሉ ሓቂ ተዛሪቡ ኣሎ ቃል ኣምላኽ። እንታይ ይገብር? በቃ እቶም ኣእዋምሲ ዝምህሩና ነገር ናይ በቃ ምስ ተቆረጽካስ ተቆሪጽካ ኣይትተርፍን ኢኻ። ምጭብጫብ ዝበሃል ነገር ኣሎ። ኣሜን። ምስ ወደቅካስ ብኡ ወዲቅካ። ገለገለ ኣግራብ ሪኦም ምስ ወደቁ ካልእ ገረብ ብታሕቲ ይበቁል ከምዚ ኢሉ። ርኢኹሞ ዶ ኣለኹም? ክረምቲ ክረምቲ ዓዲ ከይድ ስለ ዝነበርኩሲ ቁሩብ ናይ ገጠር ነገር ኣለኒ። ግን ደስ እዩ ዝብለካ። ስለ እንታይ እዮም ዝምህሩና ኣእዋም ማለት እዩ? ናይ ምዕባይ ክርስትና ህይወት ናይ ምዕባይ ህይወት እዩ። ክርስትና ህይወት ሱር ናይ ምስዳድ ህይወት እዩ። ዘይዓበየ ሰብ ምልክታት ኣለዉ ክነግረኩም እየ። ግን ክርስትና ህይወት እንታይ እዩ? ናይ ምጉባዝ ህይወት እዩ። ኣሜን። ምኽንያቱ ናይቲ መንፈስ ጠሊ ስለ ዝኣተወካ፣ ናይቲ መንፈስ ክብሪ ኣብ ውሽጥኻ ስለ ዘሎ፣ እቲ ዝዕቢ፣ ዝኹስኩስ፣ ዝመርሕ፣ ዘስተኻኽል፣ ዝምዕድ፣ ዲስፕሊን ዝገብር መንፈስ ኣብ ውሽጥኻ ስለ ዘሎ፣ ሱር ክትሰድድ ብግዲ እዩ፣ ክትዓቢ ብግዲ እዩ፣ ክትወስኽ ብግዲ እዩ። ጎይታ ኢየሱስ ክርስቶስ ናይ ክርስትና ህይወት ጀማርን ደምዳምን ጎይታ ምስ ቤተሰቡ ክዓቢ ከሎ ማለት እዩ። እንታይ ኢሉ? እቲ ህፃን ድማ ዓበየ፣ ብመንፈስ ደልደለ። ኣሜን። ብጸጋ ብቁመት ዓበየ፣ ኣብ ቅድሚ ሰብ ዓበየ፣ ኣብ ቅድሚ ኣምላኽ ድማ ዓበየ። ኣሜን። ክብሪ ንየሱስ ይኹን። ስለዚ እቶም ኣግራብ ይዓብዩ ከም ዝኾኑ ክርስትና ህይወት ናይ ምዕባይ ህይወት እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሎሚ ማዕጾና ን2017 ንዓጾሉ ግዜ ኢና ዘለና። እዚ ማዕጾ እዚ ዓጺና ሎሚ ናይ እግዚኣብሔር መንፈስ ምሳና ስለ ዘሎ ናብ ንዓበየሉ መድረኽ ክንድይብ ኢና። ሃሌሉያ። በቲ ናይ እግዚኣብሔር ጠሊ ትጠለሉ ዓመት ኣብ ቅድሜኻ ኣሎ። ሃሌሉያ። በቲ ናይ መንፈስ ቅዱስ ኣውሊ ጠሊልካ ትዓበየሉ፣ ቆጽልኻ ድማ ዝርግፍግፍግፍግፍ ዝብለሉ፣ ጎርፋዕፋዕ ትብለሉ ዓመት ኣብ ቅድሜኻ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ርኢኹሞም ኣለኹም ዘይዓበዩ፣ ናብ ኣትላንታ ክመልሰኩም። ኣብ ኣትላንታ ገረብ እንድሕር ወዲቑ ርኢኹሞ፣ ግልጽ ተደኣ ኢልኩም ሱር ዝበሃል የብሉ። ቁመቱ እኮ ልዕሊ ዝገዛ እውን ይኸውን። ላዕሊ ዝበጽሕ በቃ ደስ ክብለኩም ማለት እዩ። ትኽ ኢሉ ዝዓቢ ቃል። ምስዚ ኣግራብ እዚ ሕማቕ ግዜ ኣይምጻእ። ገዛኻ እኮ እዩ ዝዕንወልካ። ገዛ ክትዕርዮ መቸም ፓስተር ይከኣል። ገዛ ክትጽግኖ ሲ ክትገዝኦ ከማን ይሕሸካ። ምስዞም ዓይነት ኣግራብ እዚኣቶም ክፉእ ግዜ ኣይምጻእ። በቃ ክፉእ በቃ ዝዕኑ ንፋስ ኣይምጻእ። ዘጥፍእ ንፋስ ኣይምጻእ። ጸቒጦምኻ ገዛኻ ጥራይ ኣይኮኑን ኣቑሑትካ ጸቒጦም እዮም ዘጥፉኻ። ወይ ደስ ክብሉኻ ኸዓ ህዱእ ንፋስ ክነፍስ ከሎ ይብሉ። ደስ ክብሉኻ። ሓደ ሓደ ክርስትያናት ከምኡ እዮም። ቁመቶም ደስ ክብለካ ማለት እዩ። ጠቕሶ፣ ጠቕሶ፣ ሃሌሉያ። መዝሙር ክዝምሩልካ ከለዉ፣ እታ ፈታኒት ንፋስ ምስ መጸት ግና ኣድራሻኦም የለን። ኔው ነጀው ይብሉ። ሎሚ ኣብዚ ኣለዉ፣ ጽባሕ ኣብቲ ኣለዉ። ሱር የብሉን ከምኡ ዓይነት ሰብ። ሱር፣ እቲ ሽግሩ ሱር እዩ እስኪ በሎ። ንገረለይ እንዶ በጃኻ። በዚ ሙቕ ዝበለ ፕሮግራም ክርኢ ከሎ ኣብኡ ኣለዉ። በዚ ናይ እግዚኣብሔር ፕሮፌት መጺ ኣሎ፣ ኣብኡ ኣለዉ። በዚ ናይ እግዚኣብሔር ሃዋርያ መጺ ኣሎ፣ ኣብኡ ኣለዉ። ወይ ጉድ! ሱር የብሉን እስኪ በሎ። ሱር የብሉን በሎ። ሱር ደይብሉ። ቁመቱ እሞ ክጽብቕ ማለት እዩ። ጥቕሲ እዩ። ሱር ዘለዎ ሰብ ጸኒዑ እዩ ዝነብር። ሱር ዘለዎ ሰብ ጉለት ተላርዩ ነቲ ጉለት እዩ ዝዕሪ። ሱር ስለ ዘለዎ ኣይነቓነቕን እዩ። ጳውሎስ ናይ እግዚኣብሔር ሰብ ከም ቆልዑ ሲ ንፋስ ዝደፍኦም ኔው ነጀው ንብል ኣይኮናን ኢሉ። ከምኡ ዶ ኢሉ ኣሎ ሓቀይ? ከንብበልኩም ኣለኒ ማለት እዩ። ኢየሱስ ክርስቶስ ጎይታ እዩ። ሲሪየስ ቢዝነስ ኢና ሒዝና እስኪ በሎ። ንገረለይ፣ ንገረለይ፣ ንገረለይ። ሃሌሉያ። ድሕሪ ሕጂ ኤፌሶን ምዕራፍ 4 ጥቕሲ 14፣ ንሕና በቲ ካብ ምጥባርን ሰብን፣ ተባረክ። ደጊመ ከንብቦ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእ እንኽብከብን ቆልዑ ምእንቲ ከይንኸውንሲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ስለዚ ኔው ነጀው ክብል ተዳሪኹም ሰብ ኮፍ ኣቢልኩም ሱር ስደድ በልዎ። ኣሜን። እወ፣ ክርስትያን ናይ ክርስቶስ ኢየሱስ ነገር ምስ ተቐበለ ሓላፍነታዊ እዩ ዝኸውን። ነቲ ዘለዎ ቤት ሓላፍነት ዝወስድ ዝኸውን፣ ነቲ ኣብ ጥቕኡ ዘሎ ሓዊ ሓላፍነት ዝወስድ እዩ ዝኸውን። ጎይታ ኢየሱስ እኮ ን30 ዓመት እኮ እንታይ እዩ ዘገልግል ነይሩ? ንቤቱ እዩ ዘገልግል ነይሩ እኮ። ሓቀይ ዶ? ይልእኽዎ፣ ይለኣኾም፣ ይእዝዝዎ፣ ይእዘዞም። ነቲ ቤት ከማዕርግ እዩ ዝነብር ነይሩ ን30 ዓመት። ሎሚ ኔው ነጆ መታን ከይንድፋእሲ ካብ ናይ ቆልዕነት መንፈስ ወፂና ናብ ሰብኣይ ናብ ምዃን ናብ ምዕባይ፣ ናብ ሓላፍነት ናብ ምውሳድ፣ ናብ ተሸካምነት ንኣትወሉ ዓመት እዩ እዚ። ክዓቢ ተደኣ ጀሚሩ ሰብ ኣብ ውሽጡ ናይ እግዚኣብሔር ሓሳብ እዩ ከስተናግድ ዝጅምር። ናይ እግዚኣብሔር ጾር እዩ ከስተናግድ ዝጅምር። ናይ እግዚኣብሔር ሸኽሚ እዩ ከስተናግድ ዝጅምር። ሓደ ካብቲ ኣብ ልቢ እግዚኣብሔር ሰፊሩ ዘሎ ነገር ተደኣ ኢልና ብዛዕባ ዝወደቑ ምትሳእ፣ ዝጠፍኡ ምምላስ፣ ዝተሰብሩ ምዝናን፣ ዝተኣስሩ ምፍታሕ፣ ከምዚ ዝኣመሰሉ ብዙሕ ጾር ኣብ ልቢ እግዚኣብሔር ኣሎ። ክዓቢ ተደኣ ጀሚሩ ሰብ ነዚ ነገር እዚ ከንብቦ ዝጅምር። ክብሪ ንጎይታ ይኹን። ስለዚ ጻድቕ ዝዓበየሉ ነገር ኣብ ውሽጡ ስለ ዝኣተዎ ክዓቢ ብግዲ እዩ። መዝሙረ ዳዊት ከምዚ ኢሉ ሓቀይ ዶ? ጻድቕ ከም ስየ እንታይ ይገብር? ከም ጽሕዲ ሊባኖስ ከዓ እንታይ ይገብር? ስለዚ ክልምልም ብግዲ ማለት እዩ። ክዓቢ ድማ ብግዲ ማለት እዩ። ምኽንያቱ ኩሉ እቲ ንጥረ ነገራት ተዋሂብዎ ኣሎ ማለት እዩ። ክብሪ ንየሱስ ይኹን። ኣነ ግና ኣብ ቤት እግዚኣብሔር ኣምላኸይ ከም ልምዕቲ ኣውልዐ። ክብሪ ንየሱስ ይኹን። ስለዚ እንታይ እዮም ዝምህሩና ማለት እዚኣቶም? ምዕባይ እዮም ዝምህሩና። ምዕባይ። እዚ ነገር እዚ ኣጸብቅካ ሕሰብ። እናወሰኽካ ትኸይድ ከም ዘለኻ ኣብ ኩሉ መታን ክፍለጥ እዩ። ክብሪ ንየሱስ ይኹን። ከምዝን ከምትን ነይሩ ክኸውን ይኽእል እዩ 2017። ሎሚ ግና እግዚኣብሔር ኣምላኽ ሰማይ ዝደለየና ዘሎ ነገር እንተ ደኣ እንታይ እዩ እንተ ኢልና፣ ናይ እግዚኣብሔር ህላውነት ኣብ መንጎና ኣሎ። ዝደለየና ነገር እንተ ደኣ እንታይ ኢልና፣ ፍንትት ክንብል፣ ክንዓቢ፣ ክንልወጥ፣ ክንስጉም፣ ክንድርብ፣ ናብ ሰብኣይ፣ ናብ ምልኣት ነገር ክንሓልፍ ይደለየና። እግዚኣብሔር ይመስገን። ደቂ እስራኤል ሓደ ካብቲ ዘይዓበየሉ ምኽንያት፣ ከም ዘይዓበዩ ከዓ ምልክት ዝኾነና፣ ነታ ከረንሲ 1000 ግዜ ክዘርዋ ከለዉ ንርኢ። 1000 ግዜ ይዘርዋ፣ 1000 ግዜ ይዘርዋ። ኣይዓበየን። ዘይዓቢ ሰብ ነቲ ነገር ስቕ ኢሉ ክዘውር እዩ ዝውዕል፣ ክዘውር እዩ ዝውዕል። በቃ ነዚ ከረን ምዛር ይኣኽለኩም። ኣሜን። ኢየሱስ ክርስቶስ ጎይታ እዩ። ሕጂ ምዛር ይኣኽለኩም ንበሃለሉ ዘለና ግዜ እዩ። 2018 ግና ናይ ምዕባይ፣ ናይ ምስፋሕ፣ ናይ ብልጽግና፣ ናይ ምውጻእ፣ ናብ ምድያብ፣ ናብ በረኽትና፣ ናብቲ ሰፈርና ንወጸሉ ዓመት እዩ። ንእግዚኣብሔር ክብሪ ሃቦ። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ህያው እዩ። ብኹሉ ነገር ንዓብየሉ፣ ብኹሉ ነገር ንስስነሉ። ብትምህርቲ ንዓብየሉ፣ ብሶሻል ነገር ንዓብየሉ፣ ብመንፈሳውነት ንዓብየሉ፣ ብነገራት ኩሉ ንዓብየሉ። ናይ ዕቤት ዘመን ኣብ ቅድሜና ኣሎ። ሃሌሉያ። ንምንታይ? መንፈስ እግዚኣብሔር ምሳና ስለ ዘሎ። ኢየሱስ ክርስቶስ ጎይታ እዩ። ሃሌሉያ። ጎይታ ይባረኽ። ስለዚ እንታይ እዩ ጥቕልል ብዝበለ ነገር፣ ምዕባይ እንተ ደኣ ኣቋሪጹ ሓደጋ ኣሎ ማለት እዩ። ምዕባይ ኣይቆረጽን። ምዕባይ ተዘየለ ሽግር ኣሎ። እቶም ኣግራብ ምዕባይ ኣየቋርጹን እዮም። ጨንፈር ምግባር ኣየቋርጹን እዮም። ቆጽሊ ምውጻእ ኣየቋርጹን እዮም። ፍረ ምውጻእ ኣየቋርጹን እዮም። እቲ ናቶም ባህርያት ምንጽብራቕ ኣየቋርጹን እዮም። ኢየሱስ ክርስቶስ ጎይታ እዩ። ምዕባይ ኣገዳሲ፣ ንእግዚኣብሔር ድማ ኣዝዩ ዝሕግሶ ነገር እዩ። ኣብ ዘፍጥረት ምዕራፍ 21 ከም ዝብል፣ እቲ ቆልዓ ዓበየ፣ ጡብ ድማ ሓደገ። በታ ይስሐቅ ጡብ ዝሓደገላ መዓልቲ ድማ ኣብርሃም ዓቢ ምሳሕ ገበረ። እስኪ ዓቢ ምሳሕ ገበረ በሉ። ዓቢ ምሳሕ ገበረ እስኪ በሉ። ንምንታይ ዓቢ ምሳሕ ገይሩ ኣብርሃም? እንታይ እሞ ጡብ ሓዲጉ ገለ እንታይ እሞ? ጡብ ሓዲጉ ምሳሕ ገበረ። እቲ ኖርማል ዘለባ መስለኩም? ሎሚ ይስሐቅ ናይ ተስፋ ቆልዓ ስለ ዝኾነ፣ ድሕሪ ብዙሕ ዘመናት ናይ ትጽቢቶም ግዜ ተወዲኡ እግዚኣብሔር ንኣታቶም ዝበጽሓሉ ግዜ ስለ ዝኾነ፣ ኣምላኽ ድማ ኣብ ልዕሊ እቲ ቆልዓ ዕላማ ስለ ዘለዎ፣ ኣቦ ኣብርሃም ዘሐጉሶ ዘሎ ናይ ኣዲኡ ናይ ሳራ ጡብ ምግዳፍ ዘይኮነሲ፣ ናብቲ ናይ እግዚኣብሔር ምኽሪ ዝኣትወሉ ግዜ ከም ዝበጽሐ፣ ናብኡ ገጹ ይግስግስ ከም ዘሎ እዩ ዝረኣዮ ዘሎ። ነቲ ናይ እግዚኣብሔር ነገር ዘስተናግደሉ ግዜ ይመጽእ ከም ዘሎ እዩ ዝረኣዮ ዘሎ። ሰብኣይ ኮይኑ እዩ ዝረኣዮ ዘሎ። ከምቲ እግዚኣብሔር ዝተዛረበ ድማ፣ ናብ ላዕሊ ጠምት እሞ ከዋኽብቲ ሰማይ ክትቆጽር ዝከኣለካ ተደኣ ኮይኑ ቁጸር ከም ዝበሎ፣ ሑጻ ባሕሪ ድማ ክትቆጽር ዝከኣለካ ተደኣ ኮይኑ ቁጸር፣ ንዘርእኻ ከምኡ ክገብሮ እየ ስለ ዝበሎ፣ ኣብርሃም ዝሓስቦ ዘሎ በዚ ሰብዚ ኣቢለ፣ በዚ ይስሐቅ ተባሂሉ ዘሎ ህፃን ኣቢለ፣ ከምቲ እግዚኣብሔር ዝተዛረበኒ ከምኡ ክስስን እየ። ዘርእይ ከም ከዋኽብቲ ክኾኑ እዮም፣ ከም ሑጻ ባሕሪ ድማ ክኸውን እየ። ስለዚ እዚ ቆልዓ እዚ ካብ ጡብ ምጥባብ ሕጂ ባዕሉ ናብ ምብላዕ ተሳጊሩ እዩ ዝብል ዘሎ። ዘይጸለየለይ፣ ዘይበጽሓኒ፣ ዘይሓተተለይ ኣይኮነን። ሕጂ ግና ይጉብዝ ስለ ዘሎ ባዕሉ እዩ ነቶም ዝጠፍኡ ዝደልዮም። ኣሜን ኣይትብል እንዳ? ይጉብዝ ስለ ዘሎ፣ ጡብ ካብ ምጥባብ፣ ጥቕሲ ካብ ምሃብ፣ ኣጆኻ፣ ኣጆኻ፣ እሹ ሽሩሩ ካብ ምባልሲ ወፂኡ ስለ ዘሎሲ፣ እዚ ወደይ ይሕጉሰኒ ኢሉ ፌስታ ይኸውን ኣብ ቤት እግዚኣብሔር። ኢየሱስ ክርስቶስ ጎይታ እዩ። ሰባት ጸልዩለይ ካብ ምባል ሓሊፉ ባዕሉ ምጽላይ ስለ ዝጀመረ፣ ባዕሉ ቃል እግዚኣብሔር ከፊቱ ምንባብ ስለ ዝጀመረ፣ ባዕሉ ናይ እግዚኣብሔር ድምፂ ክሰምዕ ስለ ዝጀመረ፣ ባዕሉ ናብቲ ናይ እግዚኣብሔር ምኽሪ ክኣቱ ስለ ዝጀመረ፣ ባዕሉ ነቲ ናይ እግዚኣብሔር ኣንጉዕ ክበልዕ ስለ ዝጀመረ፣ ባዕሉ ነቲ ናይ ቃል ኣምላኽ መዓር ክበልዕ ስለ ዝጀመረ፣ ምጉባስ ስለ ዝኾነሉ፣ ኣብ ቤት እግዚኣብሔር፣ ህዝቢ እግዚኣብሔርን እግዚኣብሔር ባዕሉን ዝሕጎስሉ ዓቢ ፌስታ ይኸውን። ምዕባይ ናይ እግዚኣብሔር ልቢ ሓሳብ ስለ ዝኾነ፣ 2018 ይብል ኣለኹ፣ ናይ ምዕባይ ግዜ፣ ሱር ትሰደሉ ግዜ፣ ትዓብየሉ ትልወጠሉ ግዜ፣ ትስስነሉ ግዜ፣ ናይ እግዚኣብሔር ድምፂ ትሰምዓሉ ግዜ። ሃሌሉያ! ኢየሱስ ክርስቶስ ህያው እዩ። ከቢድ ህላውነት ናይ እግዚኣብሔር ይስምዓኒ ኣሎ ኣብዚ ቦታ። ኢየሱስ ክርስቶስ ጎይታ እዩ። እስኪ ንኣምላኽ ክብሪ ሃቡ በዚ ሰዓት እዚ። ሃሌሉያ! ኢየሱስ፣ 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 ኢየሱስ። ክብሪ ንጎይታ። ሃሌሉያ! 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 ኣነን ንስኻትኩምን ከለና እምበር፣ ከምቲ ኣቑጽልቲ ፈውሲ ዝኾኑ ኣቑጽልቲ ዘለዎም፣ ከምቲ ኣቑጽልቲ ጽላል ናይ ምዃን ብቕዓት ዘለዎም፣ ከምቲ ኣቑጽልቲ ምድሪ ከይሽርሸር ድማ ብቕዓት ዘለዎም፣ ኣነን ንስኻትኩም ከለና ከተማ ኣይበላሾን እዩ። ኣነን ንስኻትኩም ከለና ሰይጣን ኣይሰርሕን እዩ። ኣነን ንስኻትኩም ከለና መርገም ኣይሰርሕን እዩ። ኣነን ንስኻትኩም ከለና ዲያብሎስ ኣይሰርሕን እዩ። ኣነን ንስኻትኩም ከለና ዓማጺ ኣይሰርሕን እዩ። ኣነን ንስኻትኩም ከለና ኣየርና ኣይብከልን እዩ። ኣነን ንስኻትኩም ከለና ነፍሳት ኣይጠፍኡን እዮም። ኣነን ንስኻትኩም ከለና ከተማ ትባረኽ እምበር ናብቲ ንታሕቲ ኣይተንቆልቁልን እያ። ምኽንያቱ ንስኻትኩም ኣትክልቲ እግዚኣብሔር ስለ ዝኾንኩም፣ ናይ ጽድቂ ኣእዋም ስለ ዝኾንኩም፣ ጽድቂ ትዛረቡ፣ ጽድቂ ትገብሩ፣ ጽድቂ ድማ ትስጉሙ ሰባት ስለ ዝኾንኩም፣ እግዚኣብሔር ጽድቁ ብኣኹም ዝገልጽ ስለ ዝኾነ፣ እግዚኣብሔር ሓይሉ ብኣኹም ዝገልጽ ስለ ዝኾነ፣ ከተማኹም ኣይብከልን እዩ። ንስኻትኩም ፈውሲ ናይ ከተማ ኢኹም። መንፈስ ኣምላኽ ኣብዚ ምድሪ ዘሎ ንስኻ ስለ ዘለኻ እዩ። ንስኻ ዝተወሰድካሉ ግዜ መንፈስ እግዚኣብሔር የለን። ስለዚ ንስኻ ኣለኻ ማለት ንምድርኻ በረኸት ኢኻ፣ ንከተማኻ በረኸት ኢኻ፣ ንጎደናታትካ በረኸት ኢኻ፣ ንሃገርካ በረኸት ኢኻ፣ ንሕብረተሰብካ በረኸት ኢኻ። ሃሌሉያ። እታ ኢሳያስ 27 መውፃለይ ብሩኽ ሓወይ። ሃሌሉያ። ስቕ ኢሉ ናይ እግዚኣብሔር መንፈስ ኣብ መንጎና ይመላለስ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። እታ ጥቕሲ ሂበዮም ስለ ዝነበርኩ ኣውፅለይ ዝበልኩም ባዕለይ ከንብቦ። ኢሳያስ ምዕራፍ 27 ቁፅሪ 6። በቲ ዘመን እዚ ያዕቆብ ሱር ክሰድድ እዩ፣ እስራኤል ከዓ ክለምዕን ክዕንብብን እዩ፣ ንዝባን ዓለም ድማ ብፍረ ክመልእዎ እዮም። ኣብ 37 እውን ከምዚ ኢሉ፣ ተረፍ ካብ ኢየሩሳሌም እቶም ድሑናት ከዓ ካብ ከረን ጽዮን ክወፁ እዮም እሞ፣ እቲ ካብ ቤት ይሁዳ ዝደሓነ ተረፍ ከም ብሓድሽ ንታሕቲ ሱር ክሰድድ እዩ፣ ኣብ ላዕሊ ድማ ፍረ ክፈሪ እዩ። ቅንኣት እግዚኣብሔር ጎይታ ሰራዊት ነዚ ክገብሮ እዩ። ክብሪ ንየሱስ ይኹን። በቲ ዝመጽእ ዘመን ያዕቆብ ሱር ክሰድድ እዩ። በቲ ዝመጽእ ዘመን፣ ኣሜን እስኪ በል። በቲ ዝመጽእ ዘሎ ዓመት፣ በዚ 2018 ተባሂሉ ዘሎ ዓመት፣ ህዝቢ እግዚኣብሔር ሱሩ ክሰድድ እዩ። ህዝቢ እግዚኣብሔር ብዙሕ ፍረ ክፈሪ እዩ። ህዝቢ እግዚኣብሔር ክለምዕ እዩ። ህዝቢ እግዚኣብሔር ኣዝዩ ሰፊሕ ክኸውን እዩ። በዚ ዝመጽእ ዘሎ ዓመት። ኣሜን ኣይትብል እንዲኻ? ሃሌሉያ። ሱር ክሰድድ እዩ። ኣይገርመካ? እስራኤል ደኣ ብዛዕባ እቲ ግኡዛዊ እስራኤል ዘይኮነ ዘድልየና ዘሎሲ፣ ንሕና እኮ ብክርስቶስ ኢየሱስ ናብ እስራኤልነት ዝኣተና ሰባት ኢና። ናብቲ በረኸት ኣብርሃም ዝኣተና ሰባት እኮ ኢና። ብዛዕባኻ እኮ እዩ ዝዛረብ ዘሎ። ብዛዕባይ እስከ፣ ብዛዕባኻ እኮ እዩ። ብዛዕባ ዘመና፣ ብዛዕባ ዝመጽእ ዘሎ ዓመት እኳ እዩ ዝዛረበካ ዘሎ። በቲ ዝመጽእ ዘመን። ሃሌሉያ። ስለዚ ዝመጽእ ዘሎ ዘመን ከምቲ ዝሓለፈ ኣይኮነን። ዝመጽእ ዘሎ ዓመት ከምቲ ዝሓለፈ ዓመት ኣይኮነን። ንስኻ ትትስኣሉ፣ እግዚኣብሔር ድማ ምሳኻ ዝትስኣሉ ግዜ እዩ። ንስኻ ሱር ትሰደሉ፣ ምዕባይካ ድማ ዝቕጽል ግዜ እዩ። ንስኻ ሱር ትሰደሉ፣ ምዕባይካ ድማ ኩሉ ዝርእየሉ ግዜ እዩ። ንስኻ ሱር ትሰደሉ፣ ጸላእትኻ ድማ እናረኣዩ እግዚኣብሔር መኣዲ ዝሰርዓሉ ግዜ እዩ። ንስኻ ሱር ትሰድድ፣ እግዚኣብሔር ድማ ንርእስኻ ብዘይቲ ዝለኸሉ ግዜ እዩ። ንስኻ ሱር ትሰድድ፣ ፍሬኻ ድማ እናበዝሕ ዝኸደሉ ግዜ እዩ። ንስኻን ቤትካን ናትካ ዘበለ ኩሉን ካብቲ ናይ እግዚኣብሔር ጠሊ ትጠልሉ ግዜ እዩ። በቲ ዝመጽእ ዓመት ናይ እግዚኣብሔር በረኸት ኣብ ናትካ ዘበለ ይኣቱ ኣሎ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሃሌሉያ። ደስ ዘብል ኣምላኽ እዩ። ክብሪ ንጎይታ ይኹን። በዚ ጎይታ እዚ ክንዓርፍ ኣለና። እግዚኣብሔር ይመስገን። ግዲ ዝብለና መንፈሳዊ ነገር እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ እዞም ኣእዋም እዚኦም እንታይ እዮም ዝምህሩና ዘለዉ? ምዕባይ እዮም ዝምህሩና ዘለዉ። ምልዋጥ እዮም ዝምህሩና ዘለዉ። ምስጓም እዮም ዝምህሩና ዘለዉ። ኣሜን። ክብሪ ንየሱስ ይኹን። ሃሌሉያ። ናይ መጠረሽታ ሓሳብ ክዛረብ እሞ ክንውድእ ኢና። እግዚኣብሔር ይመስገን። ክጽልየ መጠረሽታ እውን። እግዚኣብሔር ይመስገን። ካልእ ዝምህሩና ዓቢ ነገር እንታይ እንተ ደኣ ኢልና፣ ብዛዕባ እቲ ክብለኩም ዝጸናሕኩ ሱር ምስዳድ ምስ መንፈስ እግዚኣብሔር ዘለና ሕብረት ዝዛረብ። እግዚኣብሔር ይመስገን። ክብሪ ንጎይታ ይኹን። ምስ መንፈስ፣ እቲ ሰራውር ምስ መንፈስ እግዚኣብሔር፣ እቲ ሰራውር ምስ ማይ ምስ ተተሓሓዘ፣ እቲ ኦም ከም ዝለምዕ፣ ኣነ ንስኻትኩም ንለምዓሉ ነገር እንተ ደኣ ሃልዩ፣ ምስ መንፈስ እግዚኣብሔር ዘለና ሕብረትን ሓድነትን እዩ። ክብሪ ንጎይታ ይኹን። ምስ መንፈስ እግዚኣብሔር ዘለና ሕብረት ወሳኒ እዩ። እግዚኣብሔር ይመስገን። ሃሌሉያ። መጽሓፍ ቅዱስ ሒዝኩም ዘለኹም፣ ኣብ ምዕራፍ 47 ህዝቅኤል ከንብብ እሞ ናይ መወዳእታና ጥቕሲ ክትከውን እያ። ሃሌሉያ። ኢየሱስ። ሃሌሉያ። ምስ ግዜና ኣንጻር ካብ ቁጽሪ 6 ከንብቦ፣ ካብ ላዕሊ ተነንብቦ እቲ ሓሳብ ጽቡቅ ገይሩ ምሓዝናዮ ነርና፣ ግን ኣብ ገዛ ኸድና ክነንብቦ ኢና፣ እቲ ሓሳብ እውን ክነግረኩም እየ። ቁጽሪ 6 ግን ከምዚ እዩ። ንሱ ኸኣ፣ "ኣታ ወዲ ሰብ፣ ትርኢ ዶ ኣለኻ?" በለኒ። ሽዑ ወሰደኒ፣ ናብ ወሰን እቲ ውሕዝ ድማ መለሰኒ። ምስ ተመለስኩ፣ እንሆ ወሰን ወሰን እቲ ውሕዝ በዝን በትን ኣእዋም ኣሎ። በለኒ ድማ፣ "እዚ ማያት እዚ ናብ ምብራቕ ኣቢሉ ይውሕዝ ኣሎ፣ ናብ ጎልጎል ክወርድ፣ ናብ ባሕሪ ኸኣ ክበጽሕ እዩ። ናብ ባሕሪ ምስ ኣተወ ድማ እቲ ማያት ክጥዒ እዩ። ክኸውን ድማ እዩ፣ ኣብቲ እቲ ውሕዝ እዚ ዝበጽሖ ዘበለስ ኩሉ ዝዋሳወስ ህያው ነፍሲ ብህይወት ክነብር እዩ። ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ክኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሕዝ ኣብ ዝኣተዎ ዘበለ ኩሉ ብህይወት ክነብር እዩ። ክኸውን ከኣ እዩ፣ ገፈፍቲ ዓሳ ኣብኡ ክቖሙ፣ ካብ ኤን ገዲ ክሳብ ኤን ኤግላይም መዘርግሒ መርከብ ክኸውን እዩ። ዓሳታት ከምቲ ዓሳ ናይ ዓቢ ባሕሪ በብዓይነቶም ኣዝዮም ብዙሓት ካብኡ ክህልዉ እዮም።" ቁጽሪ 12 ዘሊለ ከንብብ። "ወሰን ወሰን እዚ ሩባ በዝን በትን ኩሉ ዓይነት ፈራይ ኣእዋም ክበቁል እዩ። ኣቑጽልቲ ኸኣ ኣይክጽምሉን፣ ፍሪኡ እውን ኣይክውዳእን እዩ። ማያቱ ካብቲ መቕደስ እዩ ዝፍልፍል እሞ፣ ኣብ ወወርሒ ሓድሽ ፍረ ክፈሪ፣ ፍሬታቱ ንምግቢ፣ ኣቑጽልቱ ድማ ንመድሃኒት ክኸውን እዩ" ይብለና። ክብሪ ንጎይታ ይኹን። ይገርመኩም እዩ። ስለዚ ነቢይ ህዝቅኤል እንታይ እዩ ዝርኢ ዘሎ? ብመንፈሱ ማለት እዩ። ብመንፈሱ ዝረኣዮ ዘሎ እንታይ እዩ ማለት እዩ? ካብቲ ቤት መቕደስ ዝውሕዝ ውሑጅ ኣሎ፣ ሩባታት ኣሎ፣ ኣብ ወሰን ወሰን እቲ ሩባ ድማ ኣእዋም ኣለዉ። እዞም ኣእዋም እዚኦም ልሙዓት እዮም፣ ክትሪኦም ደስ ዘብሉኻ እዮም። ግን ካብ ምንታይ ዝተላዕለ እዩ? ካብቲ ምስቲ ኣብቲ ሩባ ዝፈስስ ዘሎ ማይ ዝተላዕለ እዩ። እዚ ማይ እዚ ናብ ዝኣተወ ዘበለ ድማ ፈውሲ ይገብር። ናብ ባሕሪ ምስ ኣተወ፣ እቶም ኣብ ባሕሪ ዘለዉ ዓሳታት እንታይ ይገብሩ? ብህይወት ይነብሩ። እዚ ማይ ዝኣተወ ዘበለ ኩሉ ይፍወስ። እዚ እንታይ እንተለና፣ ምሳሌ ናይቲ ብሓይሊ መንፈስ ቅዱስ ናብ ኩሉ ዓለም ዝዝርጋሕ ናይ ክርስቶስ ኢየሱስ ወንጌል እዩ። ከምኡውን ናይ መንፈስ ቅዱስ ወሓዚ ዝኾነ ባህርያት እዩ። ከምኡውን ናይ መንፈስ ቅዱስ ናይ ማይ ናይ ምጥላል ባህርያት እዩ ዝገልጽ ዘሎ። ስለዚ ወንጌል ናብ ዝኣተወ ዓሳ፣ ወንጌል ናብ ዝኣተወ ሰብ፣ ወንጌል ናብ ዝኣተወ ዓሌት፣ ወንጌል ናብ ዝኣተወ ርሑቕ ይኹን ቀረባ ይኹን፣ እዚ ወንጌል ዝበሃል ናይ ሰማይ ዝናብ፣ ናይ ሰማይ ብርሃን፣ ናይ ሰማይ ሓቂ ዝኣተወ ዘበለ ኩሉ ጥዕና ይረክብ፣ ህይወት ይረክብ፣ ፈውሲ ይረክብ። ክብሪ ንጎይታ ይኹን። ስለዚ ኣብ ቅድሜና ዘሎ ዓመት እንታይ እዩ? ኣብ ቅድሜና ዘሎ ዓመት ክነግረኩም እየ። ኣብ ቅድሜና ዘሎ ዓመት ናይ እግዚኣብሔር ህዝቢ ብቕንኣት እግዚኣብሔር ተመሊኡ ነዚ ሒዝዎ ዘሎ ማይ፣ ነዚ ሒዝዎ ዘሎ ወንጌል ናብ ፍጥረት ኩሉ ዘብጽሓሉ ዓመት እዩ። ናይ ስራሕ ዓመት እዩ። ናይ ወንጌል ዓመት እዩ። ናይ ምግፋፍ ዓመት እዩ። ገፈፍቲ ዓሳ ድማ ዓሳ ክገፉ ከም ዝተዳለዉ፣ ገፈፍቲ ናይ ሰማይ ገፈፍቲ፣ ሰብ ዝገፉ ናይ እግዚኣብሔር ህዝቢ፣ ብመንፈስ እግዚኣብሔር ዝተሓትሙ፣ ብመንፈስ እግዚኣብሔር ጠሊ ዝረኸቡ፣ ንከተማኦም ዝወርስሉ ዓመት ኣብ ቅድሜና ኣሎ። ብወንጌል ትስዕረሉ ዓመት ኣብ ቅድሜኻ ኣሎ። ስለዚ እዞም ኣግራብ እዚኣቶም እቲ ሰራውሮም ናብቲ ማይ ኣቢሉ ስለ ዝኸይድ፣ ካብቲ ናይ ማይ ጠሊ ዝተላዕለ ድማ ኣዝዮም ልሙዓት ከም ዝኾኑ፣ ኣነን ንስኻትኩምን ምስ መንፈስ እግዚኣብሔር ተተሓሒዝና፣ ምስ ውህበት ናይ መንፈስ ቅዱስ ተተሓሒዝና፣ ምስኡ ናብኡ ገጽና እንተ ደኣ ሱር ሰዲድና፣ ኦ ሃሌሉያ፣ ህይወት ካብቲ ህይወት ክንረክብ ኢና። እግዚኣብሔር ይመስገን። ካብቲ ብርሃን ብርሃን ክንረክብ ኢና። ካብቲ መራሒ ምርሒት ክንረክብ ኢና። ስለዚ ኣብ ቅድሜና ዘሎ ዓመት ናይ ምግፋፍ ዓመት እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እቲ ኣቑጽልቶም ድማ ከም ዘይረግፍ፣ ፈውሲ ድማ ከም ዝኾነ፣ ኣነ ንስኻትኩም ንሕብረተሰብና ፈውሲ ንኾነሉ ዓመት ሕጂ እዩ። እግዚኣብሔር ይመስገን። ካብዚ ዝበልጽ ዓመት ክመጽእ ኣይክእልን እዩ። ኣብ ቅድሜና ዘሎ ናይ ክብሪ ዓመት እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ናይ ክብሪ፣ ናይ ምግፋፍ፣ ናይ ምጥሓስ ዓመት እዩ። ሃሌሉያ። ክብሪ ንኢየሱስ ይኹን። ሃሌሉያ። ናይ እግዚኣብሔር ሰራዊት በዚ መንፈስ እዚ ዝምልኣሉ ዓመት እዩ። ሃሌሉያ። እዚ ህዝቅኤል እኮ ዝሪኦ ዘበለ ይገርመኩም እኮ። ሓደ ግዜ ኸ ከምዚ ርእዩ፣ እግዚኣብሔር ዓይኑ ከፊትዎ ሲ፣ መንፈሳዊ ዓይኑ ከፊትዎ ሲ ክርኢ ጀሚሩ። እንተረኣየ ሲ፣ ዓጻጽምቲ፣ ኢድ በቲ፣ እግሪ በቲ፣ ርእሲ በቲ፣ መሰንገለ በቲ፣ ካልእ እኮ በቲ ፋሕ ዝበለ ዓጻጽምቲ ጥራይ እዩ። እንታይ እዩ? እንታይ ትርኢ ኣለኻ? ርኢ ኣለኹ። ርኢ ኣለኹ እስኪ በል። ርኢ ኣለኹ እስኪ በል። ርኢ ኣለኹ እስኪ በል። እንታይ ትርኢ ኣለኻ? ፋሕ ፋሕ ዝበለ ዓጻጽምቲ ርኢ ኣለኹ። እሞ ብህይወት ዝነብር ዶ ይመስለካ ከም ዝመሰል? የስ ኦር ኖ ኣይኮነን መልሱ። መልሱ እንታይ እዩ? ንስኻ ትፈልጥ እዩ። ስማርት እዩ። ስማርት እስኪ በሉ። ስማርት እዩ እስኪ በሉ። ንስኻ ትፈልጥ ኢሉ። ደሓር ጽንሕ ኢሉ እንተረኣየሲ ናይ እግዚኣብሔር ንፋስ ክመጽእ ጀሚሩ። ኣሜን እስኪ በል። እዚ ንፋስ ተራ ናይ ሰሜን ንፋስ፣ ናይ ደቡብ ንፋስ፣ ናይ ምዕራብ ንፋስ፣ ከምዚ የሹሽ ዝብለና ንፋስ ኣይኮነን። እዚ መለኮታዊ ንፋስ ክነፍስ ጀሚሩ። ብንፋስ ተመሲሉ ዘሎ ሳልሳይ ኣካል ናይ ስላሴ። ሃሌሉያ። ንሓንሳብ ብማያት ይምሰል፣ ንሓንሳብ ኣለምላም ምዃን ይምሰል፣ ንሓንሳብ ብሓጎስ ይምሰል። ሕጂ ብንፋስ እዩ ዝምሰል ዘሎ። ኣሜን ዶ? ኣሜን ዶ? እዚ ንፋስ ክነፍስ ርእይዎ። እዚ ንፋስ እዚ ናብቲ ዓጻጽምቲ ብል ይኣቱ። ናብኡ ጥራይ ዘይኮነስ ንርእሱ እቲ መንፈስ ክኣትዎ ጀሚሩ። መንፈስ ድማ በእግረይ ኣትዩኒ ይብል። ኣሜን እስኪ በለኒ። መንፈስ ብእግረይ ኣትዩኒ ኢሉ። መንፈስ ብእግርኻ ኣቲኻ ጠጠው ኢልካ ኣለኻ ማለት እዩ። ኣሜን እስኪ። ኣሜን ዶ? እግሪ እንዲ ዝሰናኸል፣ እግሪ እንዲ ዝንሸራተት። መንፈስ እግዚኣብሔር ንእግርኻ ስለ ዝኣተዎ ኣይትንሸራተትን ኢኻ። ኣሜን እንደበለኒ። መንፈስ እግዚኣብሔር ነጋርካ ስለ ዝሕልዎ ናብ ምንድልሃጽ ገጽካ ኣይትኸይድን ኢኻ። ንእግዚኣብሔር ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣየንደልህጽኒ ከም ዝበለ፣ መንፈስ እግዚኣብሔር ኣብ ቅድሜኻ ስለ ዘሎ፣ በእጋርካ ስለ ዝኣትወካ፣ ንስኻ ኣይተንደልህጽን ኢኻ። ንስኻ ኣይተንደልህጽን ኢኺ። ጠጠው ክትብሊ ክትብርትዕ ግና እግዚኣብሔር መዲቦ እዩ። ሃሌሉያ። መንፈስ ብእግሩ ምስ ኣተወ፣ ብእግሩ ስለ ዝኣተወ ንኹሉ እንትኑ ድማ ክቆጻጸር ምስ ጀመረ፣ ኣረኣእይኡ ክቕየር ጀሚሩ። ሃሌሉያ። እዞም ዓጻጽምቲ እዮም ዝብሎም ዝነበረ ንሳቶም ሰባት ክኾኑ ጀሚሮም። ተራእየ ድማ ሰራዊት ኣምላኽ ክኾኑ ጀሚሩ። መንፈስ ስለ ዝኣተዎ ዓይኑ ተፈዊሱ እዩ። ኣረኣእይኡ ተፈዊሱ እዩ። ኣረኣእይኡ ዘምባል ዝነበረ መንፈስ እግዚኣብሔር ምስ ኣተዎ ይፍወስ። ኣብ ሰብ ዘለዎ ኣረኣእያ፣ ኣብ ሓዉ ዘለዎ ኣረኣእያ፣ ኣብ ቤት ኣምላኽ ዘለዎ ኣረኣእያ፣ ኣብ ሃገር ዘለዎ ኣረኣእያ፣ ኣብ መራሕቲ ዘለዎ ኣረኣእያ፣ ኣብ ሽማግለ ዘለዎ ኣረኣእያ፣ ኣብ ፓስተር ዘለዎ ኣረኣእያ፣ ኣብ ዘማሪ ዘለዎ፣ ዋይ! ኣብ ዘመርቲ ዘለዎ ኣረኣእያ፣ ኣብ ጸለይቲ ኣረኣእይኡ ይቕየር። መንፈስ እግዚኣብሔር ኣረኣእይኡ ስለ ዝፈወሶ። ዓጽሚዮም ዝብሎም ዝነበረ ዓይኑ ስለ ዝተፈወሰ፣ ሃሌሉያ፣ ዓይኑ ስለ ዝተፈወሰ፣ ኣእምሩ ስለ ዝተፈወሰ፣ ኣመለኻኽቱ ስለ ዝተፈወሰ፣ ዓጻጽምቲዮም ዝብሎም ዝነበረሲ ዓይኑ ተሸፊኑ ዝነይሩ ክፍት ምስ ኣበለሲ ናይ እግዚኣብሔር ሰራዊት፣ ዘፍርህ ሰራዊት፣ ዝወርስ ሰራዊት ምስ ወፀ ዘይምሕር፣ ምስ ወፀ ዝማርኽ ናይ እግዚኣብሔር ሰራዊት ክርኢ ጀሚሩ። ዓብዪ ጭፍራ። ወይ ክብሪ እስኪ ሃቦ ነዚ ኣምላኽ እዚ። ሃሌሉያ። ሃሌሉያ። ይዥዋስ ተክቬኖስ። ሃሌሉያ። ሎሚ እንታይ ኢኻ ትርኢ ዘለኻ? 2018 እንታይ ዝረኣየካ ዘሎ? ኣነ ዝረኣየኒ ዘሎ እዚ እዩ። ናይ እግዚኣብሔር መንፈስ ብሓይሊ ካብቲ ናይ ቅድሚ ሕጂ ንላዕሊ ኣብ መንጎና ክፈስስ እሞ እሱራት ክፍትሑ ከለዉ፣ ሃሌሉያ፣ ሕሙማት ክፍወሱ፣ ትእምርትን ተኣምራትን ድማ ክኸውን፣ ከተማና ብናይ ኢየሱስ ክርስቶስ ድምፂ ክትፍወስ፣ ሃሌሉያ፣ ናቱ ድምፂ ዝኣተወ ዘበለ ከም ዝፍወስ፣ እዚ ከተማ እዚ፣ እዚ ሃገር እዚ በቲ ናይ እግዚኣብሔር ኣምላኽ ድምፂ ዝወፀ ክፍወስ እየ ዝርኢ ዘለኹ። ኢየሱስ ክርስቶስ ጎይታ እዩ። ሃሌሉያ! ኢየሱስ ህያው እዩ። ሃሌሉያ! ህላውነቱ ኣብ መንጎና ኣላ። ኣሜን። ህላውነቱ ኣብ ዘሎ፣ ኣሜን። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። የሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ሃሌሉያ፣ ሃሌሉያ። ኣምላኽ ኣሎ። ኣሜን። ኣብ መንጎና ናይ እግዚኣብሔር መንፈስ ኣሎ። ሃሌሉያ። ናይ ልምላሜ መንፈስ ኣብ መንጎና ኣሎ። ናይ ምዕባይ መንፈስ ኣብ መንጎና ኣሎ። ናይ ምውፃእ መንፈስ ኣብ መንጎና ኣሎ። ናይ ፈውሲ መንፈስ ኣብ መንጎና ኣሎ። ናይ ምጽንናዕ መንፈስ ኣብ መንጎና ኣሎ። ስለዚ ክርስትና እንታይ እዩ? ክርስትና ሰብ ምስ መንፈስ ቅዱስ ብማእኸልነት ኢየሱስ ክርስቶስ ዝተሓሓዘሉ ናይ ሰማይ ናብራ ኣብ ምድሪ። ሃሌሉያ። ክብሪ ንኢየሱስ ይኹን። ኢየሱስ ክርስቶስ ጎይታ እዩ። ብናይ ኢየሱስ ክርስቶስ ማእኸልነት ሰብን መንፈስ ቅዱስን ብሕብረት ዝነብሩሉ ናይ ሰማያት ናብራ ግና ካብ ምድሪ። ሃሌሉያ። ብመንፈሱ ትሕጎስ፣ ብመንፈሱ ትልምልም፣ ብመንፈሱ ትዓቢ፣ ብመንፈሱ ትስዕር። ኢየሱስ ክርስቶስ ጎይታ እዩ። ካብ ዘለና ክንትስእ ኢና። እግዚኣብሔር ይመስገን። ሃሌሉያ። በዓል በገና ምጻለይ ኣብዚ። እግዚኣብሔር ይመስገን። ሃሌሉያ። ኩሉ ሰብ ካብ ዘለዎ ክትስእ። እግዚኣብሔር ይባረክ። ኢየሱስ። ሃሌሉያ፣ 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 ሃሌሉያ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ኣሎ ናይ እግዚኣብሔር መንፈስ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። የሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣቦይ ኣሎ ኣብ ዙፋኑ ግርማን ክብርን ተኸሊሉ። የሱስ፣ የሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። መንፈስ ኣሎ ኣብዚ ቤቱ ግርማን ክብርን ተኸሊሉ። ቅዱስ ኣሎ ኣብዚ ቤቱ ግርማን ክብርን ተኸሊሉ። ኣቦይ ኣሎ ኣብ ዙፋኑ ግርማን ክብርን ተኸሊሉ። መንፈስ ኣሎ ኣብዚ ቤቱ ግርማን ክብርን ተኸሊሉ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣቦይ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። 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 ብቐደሙ ንሱ ሓያል። ናይ እግዚኣብሔር መንፈስ ኣብ መንጎና ኣሎ። ሃሌሉያ። ኣሎ፣ ኣሎ፣ ኣሎ። ዘምሮ። ማጀለራ ላባካና ማሶፖር። ፍጥረት ኩሉ የሱስ ብቐደሙ። ሃሌሉያ። ዘምሮ። ናይ እግዚኣብሔር መንፈስ ይመላለስ ኣሎ። ይቻላባሃናሞ። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ሓያል፣ ናይ እግዚኣብሔር መንፈስ፣ ፍጥረት ኩሉ ናይ እግዚኣብሔር መንፈስ፣ ክቡር መንፈስ። ብቐደሙ ሰይ ይጆላ ባህና። ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ህያው፣ ንሱ ህያው፣ ፍጥረት ኩሉ የሱስ ይብል። ብቐደሙ ብቐደሙ ንሱ ፈዋሲ፣ ንሱ ፈዋሲ፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ዘምሮ፣ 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 ዘምሮ። ይሓልፍ ኣሎ ናይ እግዚኣብሔር መንፈስ፣ ይሓልፍ ኣሎ ናይ ፈውሲ መንፈስ። ኢዳሃላቦ ገለበዲያና መሃሎስ ሽንዶ ኮታ መሃላቦስ ሽቦስ ላቶበደቦስ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ንሱ ሓያል፣ ፍጥረት ኩሉ ኢየሱስ። የሱስ። ሃሌሉያ፣ ሃሌሉያ። እግዚኣብሔር ኣብ መንጎና ኣሎ። ሃሌሉያ፣ ሃሌሉያ። ኢየሱስ ክርስቶስ ህያው። ህላውነት እግዚኣብሔር ኣብዚ ኣሎ። ኣሜን። ኣብቲ መንፈስ ዘሎ ኣብኡ ፈውሲ ኣሎ። ኣሜን። ኣብቲ መንፈስ ዘሎ ኣብኡ ሓርነት ኣሎ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ንዝሓመሙ ሰባት ክጽሊ ደስ ይብለኒ። ናብዚ እናመጻኹም እናዘመርናዮ እግዚኣብሔር ይመስገን። እናዘመርና ከለና፣ ኳየር እናዘመርኩም ከለኹም፣ እዚ መዝሙር እናዘመርናዮ፣ ዝተጸላእኩም ሰባት እንተ ደኣ ሃሊኹም ኣብ መንጎና፣ ፈውሲ ክሓልፍ እዩ በዚ ሰዓት እዚ። ሃሌሉያ። ናብዚ ቅድሚት ክትመጹ ኢኹም። ሃሌሉያ። ቀልጢፍኩም ምጹለይ። ሃሌሉያ። ናይ እግዚኣብሔር መንፈስ ከስተናግዶ ኣለኒ። ሃሌሉያ። ጂላ ሃስፖቶራ ባባ ባባ ጋናሞስ። ኣጸቢቐ እፈልጥ ከም ተዋጽኣኒ፣ ጥራይ ኩን ኣብ ጎነይ፣ ኣጽርኒ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ። ያለሆቶምባ ኣረጋ ይፈልጥ ከም ትዋጽኣኒ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። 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 ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢቡ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢቡ። የሱስ ኣሎ ኣብ ዙፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። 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 ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢቡ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ኩን ኣብ ጎነይ ኣይትፈለየኒ ኣጸቢቐ እፈልጥ ከም ትዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ እፈልጥ ከም ተዋጽኣኒ። ምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ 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 ኣስተማቒረዮ። ጌታ በኢየሱስ ክርስቶስ። ኢላ ፖራሃ ነመስገንካ። ዘሎኻ ንምንባረይ ኣስተማቒረዮ። የመስግነካ ኣለኹ፣ የመስግነካ ኣለኹ። ምሕረቱ ንዘለኣለም ንዘለኣለም ኣብ ቤት እግዚኣብሔር ኣምላኽ ክነብር እየ። ተኪእካዮ። ሃሌሉያ። ዝስዕበካ እግዚኣብሔር ንጸልማት ዝከታተለካ እግዚኣብሔር ኣብሪህካዮ። ኣብ ዝኣተኻዮ ኩሉ ብብርሃንካ ተኪእካዮ። ጌታ በኢየሱስ ስም። እቲ ርኩስ ናእድኻ የእቲኻኒ ናብ ሕቑፍኻ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። ንጸልማት ኣብሪህካዮ፣ ብብርሃንካ ተኪእካዮ። ንጸልማት ሰጒግካዮ፣ ብብርሃንካ ተኪእካዮ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። ንጸልማት ሰጒግካዮ፣ ብብርሃንካ ተኪእካዮ። ንጸልማት ሰጒግካዮ፣ ብብርሃንካ ተኪእካዮ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። ነቲ ርኩስ ናእድኻ የእቲኻኒ ናብ ሕቑፍኻ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። የሱስ ኣሎ ጎኒ፣ ዘይፍለየኒ፣ ኣረጋጊጽኒ ከም ዘዋጽኣኒ። የሱስ፣ የሱስ ኣሎ ጎኒ፣ ዘይፍለየኒ፣ ኣረጋጊጽኒ ከም ዘዋጽኣኒ። ሰይጣን ምኽሪ ኣብ ህይወትካ ካንስል ኮይኑ በጌታ በኢየሱስ ክርስቶስ። ኣስተማቒረዮ ሃሌሉያ። ዘለኹ ንምንባረይ ኣስተማቒረዮ ሃሌሉያ። ዘለኹ ንምንባረይ ኣስተማቒረዮ ሃሌሉያ። ስለ ዘለኻ ንምንባረይ ኣስተማቒረዮ ሃሌሉያ። ንምንባረይ ኣስተማቒረዮ ሃሌሉያ። ንምንባረይ ኣስተማቒረዮ። ሃሌሉያ። ናይ እግዚኣብሔር መንፈስ ኣብ መንጎና ኣሎ። ሃሌሉያ። ሽምካ ይባረኽ። ቅዱስ ሽምካ ይባረኽ። ዓብዪ ኣምላኽ ሽምካ ይባረኽ። መንፈስ ክብሪ ሽምካ ይባረኽ። መንፈስ ክብሪ ሽምካ ይባረኽ። መንፈስ ልምላሜ ሽምካ ይባረኽ። መንፈስ ትንሣኤ ሽምካ ይባረኽ። መንፈስ ተሃድሶ ሽምካ ይባረኽ። መንፈስ ድልዳሌ ሽምካ ይባረኽ። መንፈስ ፈውሲ ሽምካ ይባረኽ። በኢየሱስ ስም ንባርኸካን ነመስግነካን ኣለና። ኣምላኸይ ሽምካ ይባረኽ። ኣብ ሚድያ ትከታተሉ ዘለኹም ፈውሲ ናይ እግዚኣብሔር በዚ ሰዓት እዚ ይሓልፍ ኣሎ። ፈውሲ ናይ እግዚኣብሔር በኢየሱስ ስም ተቐባበሉ። ፈውስ ሕማም ዘበለ ምንጩ ይበላ። ካብ ጫፍ ናብ ጫፍ ምድሪ በጌታ በኢየሱስ ክርስቶስ ስም ናይ እግዚኣብሔር ሓዊ ይብልዓዮ። ይበላ በጌታ በኢየሱስ ክርስቶስ ስም። ዝተፈላለየ ኣስማት ዘለዎ ሕማም በጌታ በኢየሱስ ስም ምንጩ ይንቀጽ። ኣምላኸይ ይባርኸካ ኣለኹ። ኩሉ ክብሪ ንስኻ ውሰዶ። ምሸትና ባርኽ፣ ቅንያትና ባርኽ። ኩሉ ክብሪ ንበካ ኣለና። ዓብ ዕልልታን ጭብጨባን ይግባኣካ እዩ፣ ይግባኣካ እዩ። ስምካ ይባረኽ። ሃሌሉያ። እግዚኣብሔር ኣምላኽ ይባረኽ። ጎይታ